ህይወት ብምርካብን ብምስኣንን ተመልእት እኳ እንትኾነት ዝነበረካ ሃብቲ ኩሉ ሲንካ ክሳብ ጎደና ምውፃእ ምብፃሕ ግና ኣዝዩ ልብስ ሰብር እዩ። ኣብ ናይ ሎሚ ቪድዮ ሓደ እዋን ዓለም ብኽእለቶም ዘጣቕዐትሎም ሃብቲ ልዕሊ ሃብቲ ዘኻዕበቱ ግን ድማ ብዘገርም ኩነታት ኩሉ ሃብቶም ሲኢኖም ናብ ሕውስዋስ ህይወት ዝኣተው ተፃወቲ ክንርኢና። እቲ ቀዳማይ ኣሳሞአ ጂያን። ኣሳሞአ ጂያን ብሰንኪ ኣብ 2010 ኣብ ርብዕ ፍጻመ ዓለም ዋንጫ ዘጥፍኣ ፔናልቲ ዝዝከር ሰብ እዩ። ንሱ ሓደ ካብቶም ኣብ ዓዲ እንግሊዝ ዝለዓለ ደሞዝ ዝኽፈሎም ኣፍሪቃውያን ተፃወቲ ከም ዝነበረን 227,000 ፓውንድ ኣብ ሰሙን ይኽፈሎ ምንባሩን ይግለጽ እዩ። ኣዝዩ ዝኸበረ ቢላታት፣ ልዕሊ $3 ሚልዮን ዝዋግኡ ቤት፣ ከምኡውን ብዙሓት ዝኸበሩ መካይን ሮልስ ሮይስ፣ ሃመር ወዘተ ይገዝእ ምንባሩ ዝፍለጥ እዩ። ናብዚ ውድቀት ዘዘእተዎ ድማ ኣብ እተፈላለዩ ዘይተጸንዑ ቢዝነሳት ናይ ነፈርቲ ትካል፣ ቦክስ፣ ጋዝ ስቴሽን ወፊሩ ብምንባር እዩ። ብዙሓት ካብዚኦም ቢዝነሳት ግና መኽሰብ ኣብ ክንዲ ከምፅኡ ንዘለዎ ገንዘብ ኣወዲኦምዎ እዮም። እንተኾነ ግና ድሕሪ ምቁራጽ ኩዕሶ ኣብ ባንክ ኣካውንቱ 180 ፓውንድ ጥራይ ከም እተረፎን ቤተሰቡ ንምምሕዳር ከም እተጸገመን ብብኽያት እናተዛረበ ኣብ ሚድያ ተራእዩ። ቀፂልና እንሪኦ ዳኒ ኣልቬስ እዩ። እዚ ብራዚላዊ ኮኸብ ምስ ሜሲ ኮይኑ ብዙሓት ዋንጫታት ዘለዓለ ሰብ እዩ። እንተኾነ ግና ብሰንኪ 2023 ዝቐረበሉ ናይ ፆታዊ ዓመፅ ክሲ ኩሉ ተበላሽዩ። ታሪክ ውድቀት ዳኒ ኣልቬስ ዝጀመረ ኣብ 30/2022 እዩ። ኣብ ሓደ ሳተን ተባለ ናይ ትሪፖሊ ሌታዊ ትሊት እንከሎ ሓንቲ ጓል 23 ዓመት መንእሰይ ኣገዲዳ ዓሚፁኒ ብዝብል ከሲሳቶያ። ድሕሪ ነዊሕ ናይ ሕጊ ክርክር ኣብ ለካቲት 2024 ቤት ፍርዲ እስፓኛ ብገበን ዓመፅ በደለኛ ኮይኑ ስለ ዝረኸቦ 4 ዓመትን 6 ወርሕን ማእሰርቲ ተፈሪድዎ እዩ። ብተወሳኺ ድማ ነታ ግዳይ 150,000 ዩሮ ካሕሳ ክኸፍል ተገዲዱ እዩ። ብሰንኪ ዝኽሲ እዚ ሰበይቱ ተፋቲሓቶ፣ ክለቡ ሰጊጓቶ፣ ከምኡውን ንክለቡ 4.5 ሚልዮን ዩሮ ካሕሳ ክኸፍል ተገዲዱ እዩ። ሕጂ ኩሉ ሃብቱ ጠፊኡ ኣብ ቤት ማእሰርቲ ከም ዝርከብ ድማ ሚድያታት ገሊፆም እዮም። ዳኒ ኣልቬስ ኩሉ ተመንዮ ዝረኸበ ሰብ እዩ ነይሩ። እንተኾነ ግና ሓንቲ ለይቲ ዝፈጸማ ስሕተት ንሙሉእ ታሪኹ ኣጸሊምዎ እዩ። ሎሚ ዳኒ ኣልቬስ ዋንጫታት ብምቁፃር ዘይኮነስ ኣብ መንጎ ቤት ፍርድን ቤት ማእሰርትን ብምምልላስ ዝፍለጥ ኮይኑ እዩ። እዚ ታሪኽ እዚ ዝናን ሃብትን ካብ ሕጊ ንላዕሊ ክገብሩኻ ከም ዘይክእሉ ዓበ ትምህርቲ እዩ። ሕጂ ድማ ታሪኽ ዴቪድ ጄምስ ክንዕዘብ ኢና። እቲ ስሙይ በረኛ ሊቨርፑል ማንቸስተር ሲቲን ኣብ 25 ዓመታት ልዕሊ 20 ሚልዮን ፓውንድ ኣኻዕቢቱ ምንባሩ ዝፍለጥ እዩ። እንተኾነ ግና ብሰንኪ ምስ ሰበይቱ ዝገበሮ ናይ ፍትሕ መስርሕ ኣብ 2014 ኩሉ ሃብቱ ጠፊኡ እዩ። ዕድኡ ንምኽፋል ድማ ተፃወተሎም ማልያታትን ጫማታትን ብጨረታ ክሸይጥ ተገዲዱ እዩ። ሎሚ ዴቪድ ጄምስ ኣብ እተፈላለዩ ናይ ስፖርት ሚድያታት ከም ተንታኒ ኮይኑ ብምስራሕ ህይወቱ እናመርሐ እዩ። ታሪኹ ግና ካብ ሃብቲ ናብ ድኽነት ንምውዳቕ ሓንቲ ናይ ፍትሕ ውሳነ እኽልቲ ምዃና ዘርኢ ዓብ ኣብነት እዩ። ሮይስተን ድሬንቴ ኣብ ሪያል ማድሪድ ምስ ክርስቲያኖ ሮናልዶ ተፃወተ ሰብ እዩ። ኣብ ክንደብ ስርሑ ዘተኩር ግና ምስ ተፈላለያ ደቂ ኣንስትዮ ግዝኡ ይሕልፍ ጸኒሑ እዩ። 6 ቆልዑ እውን ካብ እተፈላለያ ኣደታት ወሊዱ እዩ። ኣብ 2020 ድሬንቴ ብወጋዑ ኪሳራ ከም ዝወደቐ ብቤት ፍርዲ ሆላንድ ኣውጁ እዩ። ዘለዎ ኩሉ ሃብቲ ጠፊኡ እዩ። ድሕሪ ኪሳርኡ ተስፋን ከይቆረፀ ንርእሱ ንደቁ ንምእላይ ኣብ ሆላንድ ኣብ ሓደ ናይ ኣረጋውያን መሐከሚ ከም ሰራሕተኛ ኮይኑ ክሰርሕ ጀሚሩ እዩ። ኣብ ህይወተይ ብዙሕ ተጋግየ ሕጂ ግና ሰላም ረኺበ ኣለኹ ብምባል ንመናእሰይ ተፃወቲ ዓብ ትምህርቲ እናሃበ እዩ። እዚ ድማ ታሪቦ ዌስት ተባህለ ናይጀራዊ ተፃዋታ እዩ። እቲ ብፍሉይ ቅዲ ፀጉሩ ዝፍለጥ ናይጀራዊ ተፃዋቲ ኣብ ኢንተር ሚላንን ኤስ ሚላንን ይፃወት ነይሩ እዩ። ዝረኸቦ $1,000,000 ግና ብዘይፍልጠት ክብትኖ ጸኒሑ እዩ። ውድቀት ታሪቦ ዌስት ካብቶም ካልኦት ፍልይ ዝበለይ ነይሩ። ታሪቦ ንዝረኸቦ $1,000,000 ጽባሕ ክትመውት ኢኻ ተባህለ ሰብ ይመስል ንዝሓተቶ ሰብ ኩሉ ይብትኖ ጸኒሑ እዩ። ነዝማዱን መሓዙቱን ልዕሊ ዓቐን ይሕግዝ ስለ ዝነበረ እቲ ዝነበሮ ሃብቲ ብቕጽበት ተጸንቂቑ እዩ። ሃብቲ ኩሉ ምስ ተጸንቀቐ ታሪቦ ዌስት ናብ ሃይማኖቱ ተመሊሱ ኣምላኽ ተዛሪቡኒ ብምባል ኩዕሶ እግሪ ገዲፉ ፓስተር ኮይኑ እዩ።
ሕጂ ኣብ ሌጎስ ናይጀርያ ሸልተር ኢን ዘ ስትሮም ሚራክል ሚኒስተር ዝተባህለት ቤተ ክርስቲያን መስሪቱ እናገልገለ እዩ። እዚ ሰብ ድማ ሮቢኒዮ ተባህለ ብራዚላዊ ሰብ እዩ። ሓድሽ ፔሌ ተባሂሉ ዝጽዋዕ ዝነበረ እዚ ብራዚላዊ 60 ሚልዮን ዩሮ ሃብቲ ነይርዎ እዩ። ውድቀቱ ምስ ገንዘብ ወይ እውን ምስ ኩዕሶ ተኣሳሰረ ኣይነበረን። ኣብ ጥሪ 2013 ሮቢኒዮ ኣብ ኤስ ሚላን ይፃወት ኣብ ዝነበረሉ እዋን ኣብ ሓደ ሌታዊ ክለብ ምስ 5 መሓዙት ኮይኑ ኣብ ልዕሊ ሓንቲ ኣልባናዊት መንእሰይ ናይ ፆታዊ ዓመፅ ገበን ፈጺሙ ተባሂሉ ተኸሲሱ እዩ። ሮቢኒዮ ነቲ ገበን የፈጸምኩን ኢሉ ንነዊሕ ዓመታት ክከራኸር ጸኒሑ እዩ። ኣብ ጣልያን ፍርዲ ምስ ተበየነሉ ሮቢኒዮ ናብ ሃገሩ ብራዚል ሃዲሙ እዩ። ብራዚል ድማ ዜጋታት ኣሕሊፋ ናብ ካልእ ሃገር ስለ ዘይትህብ ንዓመታት ከይተኣስረ ክጸንሕ ኪኢሉ እዩ። እንተኾነ ግና ዓለም ለኻዊ ጸቕጢ ስለ ዝበረኸ ቤት ፍርዲ ብራዚል ኣብ መጋቢት 2024 እቲ ኣብ ጣልያን ተፈረደሉ ናይ 9 ዓመት ማእሰርቲ ኣብ ብራዚል ክእሰር ኣለዎ ዝብል ውሳነ መሓላሊፉ እዩ። ብኡ ድማ ብሰንኪ 2013 ዝፈጸሞ ናይ ፆታዊ ዓመፅ ገበን ናይ 9 ዓመት ማእሰርቲ ተፈሪድዎ ሕጂ ኣብ ቤት ማእሰርቲ ክኣቱ ኺኢሉ እዩ። እዚ እውን ናይጀርያዊ ተጻዋታይ ራሺድ ያኪን እዩ። ናይ ኩል ግዜ ዝለዓለ መዝገበ ሽቶ ናይጀርያ ኮይኑ ኣብ ኤውሮፓ ብዙሕ ገንዘብ ይረክብ ምንባሩ ይፍለጥ እዩ። እንተኾነ ግና ብሕማም ኣእምሮ ዲፕሬሽንን ባይፖፑላር ይሳቐ ጸኒሑ እዩ። እዚ እውን ሃብቲ ኩሉ ንኽስእን ገይርዎ እዩ። ካብ ዝቐፂሉ ድማ ኣብ 2012 ኣብ 48 ዓመቱ ብድኽነት ከም ዝሞተ ተገሊጹ እዩ። እቲ ናይ ኣርሰናል ኮኸብ ኢማኑኤል ኤቦኤ እዚ ተጻዋታይ ኩዕሶ እግሪ ናይ ኣርሰናል ኮኸብ ሃብቲ ኩሉ ብሰንኪ ሰበይቱ ሲኢንዎ እዩ። ታሪኽ ኢማኑኤል ኤቦኤ ካብቶም ኣብቲ ቪድዮ ዘለዉ ታሪኻት ዝያዳ ልብት ትንክፍን ንብዙሓት ዘሰንበደን እዩ። ኣብ ኣርሰናል ኣብ ዝነበረሉ ግዜ ኣዝዩ ተፈታዊ ተዋዛይን ሃብታምን ተጻዋታይ ነይሩ። እንተኾነ ግና ውድቀቱ ካብ ወልፊ ወይ ካብ ገበን ዘይኮነስ ካብቲ ዝዓበየ እምነት እዩ ነይሩ። ኤቦኤ ሃብቲ ኩሉ ዝሰኣነሉ ምኽንያት ብሰንኪ ምስ ሰበይቱ ዝነበሮ ናይ ፍትሕ ክርክር እዩ። ኤቦኤ ከም ዝገለጾ ንሰበይቱ ኣዝዩ ኣምና ስለ ዝነበረ ኩሉ ዘኻዕበቶ ገንዘብ ንሳ ትቆጻጸሮ ከም ዝነበረትን ፈርም ዝበለቶ ወረቐት ኩሉ ብዘይ ሕቶ ይፈርም ምንባሩን ገሊጹ እዩ። እቲ ቤት ፍርዲ ፍትሕ ምስ ወሰነ ሰበይቱ ኩሉ ንብረቶም ቤት መካይንን ባንክ ኣካውንቱን ንሳ ክትወስዶ ተጻዊታ እያ። ኤቦኤ ሓንቲ ሳንቲም ከይሓዘ ካብ ቤቱ ክወፅእ ተገዲዱ እዩ። ኢማኑኤል ኤቦኤ ንኹሉ ዘስሐቕ ዝነበረ ኮኸብ ተጻዋታይ ሎሚ ግና ታሪኹ ዘስሐቕ ኣይኮነን። ብሰንኪ ንሰበይቱ ዝሃቦ ዕውር እምነት ሚልዮናት ዶላራት ቪላታቱን መካይኑን ስኢንወን እዩ። ክሳብ ኣብ ጎደናታት ለንደን ተሓቢኡ ዝጓዓዝ ደረጃ በፂሑ ነይሩ እዩ። እዚ ታሪኽ እዚ ኣብ ህይወትካ ንመን ክትኣምን ከም ዘለካን ሃብትኻ ብኸመይ ክትሕዞ ከም ዘለካን ዓብ መምህር እዩ። እቲ ናይ መወዳእታ ንሪኦ ታሪኽ ሮናልዲኖ እዩ። ሮናልዲኖ ኣብ ባርሰሎና ኣብ ዝነበረሉ እዋን 2 ግዜ ብሉፅ ተጻዋታ ዓለም ባላንዶር ተባሂሉ ተመሪጹ እዩ። ኣብቲ ግዜቲ ካብ ኩዕሶ ጥራይ ዘይኮነስ ካብ ከም ናይክ፣ ፔፕሲ ከምኡውን ጋንቴራ ዝመሰለ ዓበይቲ ትካላት ብሚልዮን ዝቁጸሩ ዶላራት ይረክብ ነይሩ እዩ። ሃብቱ ልዕሊ 9 ሚልዮን ዶላር ከም ዝነበረ ይግመት እዩ። ኣብ 2018 ሮናልዲኖ ኣብ ዓብ ጸገም ኣትዩ እዩ። ኣብ ብራዚል ኣብ ሓደ ተሓለወ ከባቢ ብዘይ ፍቓድ ሽኮር ፋብሪካን መርሳን ስለ ዝሃነፀ ብቤት ፍርዲ ከቢድ መቕጻዕቲ ተበይኑሉ እዩ። መንግስቲ ብራዚል ነቲ መቕጻዕቲ ንምኽፋል ናብ ባንክ ኣካውንቱ ምስ ኣተወ ዝጸንሖም ገንዘብ $6 ጥራይ ነይሩ። እዚ ንዓለም ዘሰንበደ ዜና እዩ ነይሩ። እቲ ዕዳ ስለ ዘይከፈለ ፖሊስ ፓስፖርቱ ንክሕዞ ወሲኑ እዩ። ታሪኽ ሮናልዲኖ ዝያዳ ዘገርም ኣብ 2020 ምስ ሓዊ ኮይኑ ብናይ ሓሶት ፓስፖርት ናብ ፓራጓይ ክኣቱ ምስ ፈተነ እዩ ነይሩ። ን32 መዓልትታት ኣብ ቤት ማእሰርቲ ፓራጓይ ተኣሲሩ ጸኒሑ እዩ። ኣብ መወዳእታ $1.6 ሚልዮን ዋሕስ ብምኽፋል ካብ ቤት ማእሰርቲ ክወፅእ ኪኢሉ እዩ። እቲ ዓለም ዘድነቐቶ ጥበበኛ ሓደ እዋን ዝለዓለ ደሞዝ ዝኽፈሎ ዝነበረ ሰብ ብሰንኪ ፍቕሪ ዳንኬራን መስተን ግና ኩዕሶ ቐልጢፉ ቋሪጽዎ እዩ። ኣብ 2018 ብሰንኪ ዘይሕጋዊ ህንፀት $1.7 ሚልዮን ዕዳ ከም ዘለዎ ተፈሊጡ እዩ። እታ ናይ መዕፀዊት መደብና ድማ ዲያጎ ማራዶና እዩ። ማራዶና ኣብ 1986 ንኣርጀንቲና ዓለም ዋንጫ ከም እትዕወት ድሕሪ ምግባሩ ኣብ ዓለም ካብ ዝነበሩ ዝለዓለ ደሞዝ ዝኽፈሎም ተጻወቲ ሓደ እዩ ነይሩ።
ብፍላይ ኣብ ናፖሊ ኣብ ዝነበረሉ ግዜ ከም ኣምላኽ ክረአ ጸኒሑ እዩ። ሃብቱ ብቲ እዋን እቲ ብሚልዮናት ዝቑጸር ዶላር እዩ ነይሩ። ውድቀት ማራዶና ጀመረ ብሰንኪ እቲ ዝነበሮ ናይ ኮካይን ወልፊ እዩ ነይሩ። ኣብ 1991 ብሰንኪ ድራግ ተፈቲሹ ፖዘቲቭ ስለ ዝኾነ ን15 ኣዋርሕ ካብ ኩዕሶ ተኣጊዱ እዩ። እዚ ድማ ንዝንኡን ንእቶትን ዓብ ምትላፍ እዩ ነይሩ። ኣብታ ዓመት እቲኣ እውን ብሰንኪ ኢፊድሪን ተባሃለ ሓይሊ ዝህብ መድሓኒት ተፈቲሹ ስለ ተረኽበ ካብ ዓለም ዋንጫ ተሰጒጉ እዩ። ማራዶና ሃብቱ ኩሉ ንኽስእን ካብ ዝገበርዎ ቀንዲ ምኽንያት ሓደ ምስ መንግስቲ ጣልያን ዝነበሮ ናይ ግብሪ ግጥም እዩ። ማራዶና ኣብ ሕዳር 2020 ዓሪፉ እዩ። ድሕሪ ሞቱ ግና እቲ ዘሕዝን ነገር እቶም እተፈላለዩ ደቁ ነቲ ተረፈ ሒደት ንብረታቱን ስሙን ንምውራስ ዓብ ናይ ሓጊ ኹይናት ጀሚሮም እዮም። ኣብቲ ዝሞተሉ እዋን ኣብ ሓደ እዋን ሚልዮናት ዝነበሮ ሰብ ኣብ ባንክ ኣካውንቱ ኣዝዩ ውሕድ ገንዘብ ጥራይ ከም ዝጸንሖም ይዘረብ እዩ። እዞም ተጻወትቲ እዚኦም ገንዘብ ምምጻእ ጥራይ ዘይኮነስ ገንዘብ ብኸመይ ትሕዞን ትጥቀመሉን ዝያዳ ኣገዳሲ ምዃኑ ዓብ ትምህርቲ ሂቡና እዩ። ነዚ ቪድዮ እንተፈቲኹሞ ላይክን ሳብስክራይብን ምግባር ኣይትረስዑ ክብል ፈቱ።